ሰላም፣ ከመይ ትውዕሉ ክቡራት ሰማዕትና? ኣርእስተ ዜናታት ብምቕዳም ብሃርሜኒ ሚድያ ንሎሚ ሰሉስ 8 ሕዳር ዝተዳለዉ ሓፀርቲ ዜናታት ሃገራት ኖርዲክ ሒዝናልኩም ቀሪብና ኣለና። ምሳና ጽንሑ። ሽወደን ግብረ ሽበራውያን ምሕጋዝ ከተቋርጽ ቱርክ ጸዊዓ። መራሕቲ ሃገራት ኣብ ዋዕላ ክሊማ ንምስታፍ ናብ ግብጺ ኣምሪሖም። ንክንክን ኣስናን ኣመልኪቱ ዝተሓስበ ጽገናዊ ለውጥታት ብድሆታት ኣጋጢምዎ። ኣርእስተ ዜናታት ክትሰምዑ ጸኒሕኩም ክቡራት ሰማዕትና፣ ድሕሪ ዝሓጻር መሰጋገሪት ዝርዝራቱ ሒዝናልኩም ክንምለስ ኢና። ደጊምና ምሳና ክትጸንሑ ንዕድም። ሽወደን ኣባል ኔቶ ክትከውን ምትሕብባር ቱርክ ኣብ እትሓተሉ ዘላ እዋን፣ ሽወደን ኣብታ ሃገር ዘንበረቶ እገዳ ሰደድ ኣጽዋር ክትስርዝ፣ ከምኡውን ጉዳይ ጸጥታ ግብረ ሽበራውያን ብዕቱብ ክትርእዮ፣ ዳይሬክተር ኮሚኒኬሽን ፕሬዚደንት ኤርዶጋን ፋህረቲን ኣልቱን ትማል ኣብ እተሓትመት ጋዜጣ ኣፍቶን ብላዴት ኣብ ዝጸሓፎ ዓንቀጽ ገሊጹ። ቀዳማይ ሚኒስተር ሽወደን ኡልፍ ክሪስተርሰን ምስ ፕሬዚደንት ቱርክ ጠይብ ኤርዶጋን ንምርኻብ ናብ ኣንካራ ከምርሕ እዩ ኣብ ዝበሃለሉ ዘሎ እዋን እያ እዛ ጽሕፍቲ ወጺኣ ዘላ። ቱርክ ምስ ሽወደን ክትተሓባበር እንተኾይና፣ እዚ ክልተ ዘቕረበቶ ጠለባት ክማልኣላ ትደሊ ምህላዋ ኣብ ዩኒቨርሲቲ ስቶክሆልም ዳይሬክተር ትካል መጽናዕትታት ቱርክ ፖል ሊቨን ንሬድዮ ሽወደን ገሊጹ ኣሎ። ኣብ ሽወደን ዓሌትነት ከም ዘጋጠማ ኣሜሪካዊት ቴክኒሽያን ካትሪን ዙ ቅድሚ ክልተ ሳምንታት ዝጸሓፈቶ ናይ ትዊተር መልእኽትታት ኣዘራረቢ ኮይኑ ምህላው ይግለጽ ኣሎ። ኣብ ሽወደን ዘሎ ዓሌትነት ካብቲ ኣብ ኣሜሪካ ዘሎ ከም ዝኸፍእ ዝረኣየቶ ደረት ዝሓለፎ ጽልኢ ስደተኛታት ከኣ ናብ ፋሽስትነት ገጹ ይኸይድ ምህላው እያ ገሊጻ። ዝሰደደቶ ጽሑፍ ከምዚ ኢሉ ክላባዕ እዩ ዝብል ትጽቢት ከም ዘይነበራ ዝገለጸት ካትሪና፣ እንተኾነ ግና ጽሑፋ እወታውን ኣሉታውን ግብረ መልሲ ይወሃቦ ምህላው ወሲኻ ሓቢራ ኣላ። ብፍላይ ገሊኦም ወሃብቲ ርእይቶ ኮነ ኢላ ስም ሽወደን ንምጽላም ብመንግስቲ ቻይና ዝተላእከት እያ ብምባል ኣንጻራዊ ወፍሪ ከም እተተሓሓዝዎ ኣመልኪታ ኣላ። ብውልቀይ ናብ ሽወደን ክሳብ ዝመጽእ ዓሌትነት ብኽንድዚ መጠን ወሪዱኒ ኣይፈልጥን እዩ ክትብል ካትሪና ገሊጻ ኣላ። ፖለቲከኛ ነበር ሃኒፍ ባሊ ብወገኑ ኣብ ሽወደን ዘጋጠሞ ዓይነት ዓሌትነት ዝተፈልየ ምዃኑ ንሬድዮ ሽወደን ሓቢሩ ኣሎ። ንሱ ኣብ ጎደና ሓደ ሰኽራም ዓሌታዊ ስም እናልዓለ ክጻረፍ እንተዝርኢ፣ እዚ ውልቀ ሰብ ስዲ እዩ እብል ይኸውን እምበር ሽወደን ከምዚኣ እያ ናብ ዝብል ሓፈሻዊ መደምደምታ ኣይምበጻሕኩን ክብል ርእይትኡ ሂቡ ኣሎ። 110 መራሕቲ ሃገራት እንተላይ ሓድሽ ቀዳማይ ሚኒስተር ሽወደን ኡልፍ ክሪስተርሰን ኣብቲ ኣብ ሻርም ኣሼክ ግብጺ ካብ 6 ክሳብ 18 ሕዳር ዝካየድ ዋዕላ ክሊማ ክሳተፉ ትጽቢት ከም ዘሎ ተገሊጹ። እዚ እናኾነ ዋዒ ዓለምና ናብ 1.5 ዲግሪ ሴልሲየስ ናይ ምጉዳል ሸቶ ክትግበር እዩ ዝብል ትጽቢት ከም ዘይብሎም ብርክት ዝበሉ ተመራመርትን ወኪላት ሕቡራት ሃገራትን ይገልጹ ኣለዉ። ሓቂ ንምዝራብ እዚ ኣዝዩ በዳሂ እዩ። ምናልባት 2 ዲግሪ ሴልሲየስ ግና ተተግባሪ ክኸውን ይኽእል እዩ ክብል ዋና ጸሓፊ ውድብ ሜትሮሎጂ ዓለም ፔተሪ ታላስ ኣመልኪቱ ኣሎ። ኣርባዕተን ሰልፍታት ብስምምዕ ቲዶ ኣቢለን ዋጋ ሕክምና ኣስናን ርትዓዊ ክኸውን ዘውፅኦ ውጥን ብድሆታት የጋጥሞ ምህላው ኣገልግሎት ዜና ሬድዮ ሽወደን ጸብጺባ። ኣብ ብዙሓት ክፋላት እታ ሃገር ሕፅረት ሰራሕተኛታት ክንክን ኣስናን ይረአ ብምህላው ነዚ ኣገልግሎት ብርትዓዊ ዋጋ ንኹሉ ተባፅሓይ ንምግባር ዝዓበየ ዕንቅፋት ምዃኑ ነባር ሓኪም ስንን ወናኒ ብርክት ዝበላ ክሊኒካትን ኣንደርስ ጆንሰን ገሊጹ ኣሎ። ዋጋ ጉዲልካ ዓማዊልካ ከተበዝሕ ትኽእል ኢኻ፣ ግና በዚ ዘሎ ሕፅረት ሰራሕተኛታት ነዞም ተሓከምቲ ዝኣሊ ኣይትረክብን ኢኻ ክብል ኣንደርስ ነታ ሬድዮ ሓቢሩ ኣሎ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ ኖርወይ 32 F-16 ዝዓይነትን ዘገልግላ ነፈርቲ ኲናት ንሮማንያ ክትሸጠላ ምዃና ኣፍሊጣ። ሮማንያን ኖርወይን ኣባላት ኔቶ ኮይነን እዚ መሸጣ 388 ሚልዮን ዩሮ ከም ዝበጽሕ ኖርወይ ቱደይ ጸብጺባ ኣላ። ሮማንያ ግዜአን ዝሓለፈንን ስራሓት ሶቭየት ዝኾናን ሚግ 21 ነፈርቲ ኲናት በዘን ነፈርቲ ኲናት ኖርወይ ንምትካያ ነዚ ውዕል ፈጺማ ዘላ። እዘን ነፈርቲ ኲናት ሙሉእ ፈተሻ ምስ ተገብረለን ኣብ ዝቕጽላ ዓመታት 2023 ከምኡውን 2024 ንሮማንያ ክወሃባ እየን ብመሰረት ሚኒስተር ምክልኻል ኖርወይ። እምበር ክቡራት ሰማዕትና ንሎሚ ሒዝናዮም ዝነበርና ዜናታት በዚ ፈጺምና ኣለና። ምሳና ብምጽናሕኩም ኣዚና ነመስግን። ሰላም። ሃርሞኒ ሜድያ። ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።